ሓደ ግዜ እዩ ሓንቲ ጓል ክልተ ወዳት ኣብ ሓደ እዋን ንፍቕሪ ይሓትዋ እሞ፣ እቶም ኣወዳት ክልቲኦም መልክዖም ጽቡቓት ብምንባሮም ንመንኦም ሓራይ ክትብል ከም ዘለዋ ጠፍኣ። ክልቲኦም ጽቡቓት እዮም፣ ንመንኦም እዩ ሓራይ ክብል ኢላ ኣብ ዓሚቝ ሓሳባት ጠሓለት። ንበይና ብምውሳን ስለ ዝኸበዳ ኸኣ ናብታ መኻፍልቲ ምስጢራን ሓሳባታን ዝኾነት መሓዛኣ ኸይዳ፣ "መሓዛይ፣ ክልተ ጽቡቓት ኣወዳት ንፍቕሪ ሓቲቶምኒ፣ ንመንኦም ሓራይ ክብሎም ከም ዘለኒ ግን ጠፊእኒ። ስለዚ እንታይ ክገብር ከም ዘለኒ ምኽሪ ክትህብኒ እየ መጽየ ዘለኹ" በለታ። ወዮ መሓዛኣ ኸኣ ስቕ ኢላ ክትሰምዓ ድሕሪ ምጽንሓ፣ "እሞ መሓዛይ፣ ንኹልቲኦም ኣብ ገዛኺ ቡን ክሰትዩ ዓድምዮም እሞ፣ ኣብ ፊቶም ኮፍ ኢልኪ ቡን እናፍላሕኪ ስቕ ኢልኪ ተዓዘብዮም። ሽዑ እቲ ዝጸበቐ ልብኺ ዝመልኣልኪ ወዲ ትመርጺ" ብምባል ኣማኸረታ። ሽዑ እታ ጓል ናይታ መማኽርቲ መሓዛይ ዝበለታ ሓሳባት ሒዛ ኸይዳ ንኹልቲኦም ቡን ክሰትዩ ንገዛ ዓደመቶም። ብኽብሪ ተቐቢላ ኸኣ ኮፍ ኣበለቶም እሞ፣ ንሳ እውን ልክዕ ከምታ መሓዛኣ ዝበለታ ቡን ኣቐራሪባ ኣብ ፊቶም ኮፍ በለት። እቶም ኣወዳት ነንሕድሕዶም ይፋለጡ ስለ ዘይነበሩ፣ ንምንታይ ክልቲኦም ከም ዝዓደመቶም ስለ ዘይበርሃሎም ተጠማሚቶም እዮም ስቕ ዝበሉ። እታ ጓል ግን ኣወል ቡን እኳ ኣይሰተዩን፣ ንኹልቲኦም ሰሰሪቓ ክትጥምቶም ጀመረት። ኣወል ቡን ድሕሪ ምሳዮም ካልኣይቲ እናፈለሐት እንከላ፣ እታ ጓል ነቲ ዝጸበቐ ወዲ ንምምራጽ ነቲ ሓደ ነቲ ሓደ ክትጥምት ሃማ ቀልባ ተሰሊባ፣ ነታ ትፈልሕ ዝነበረት ቡን ረስዓታ። እታ ቡን እውን ገንፊላ ፈሲሳ ተወደአት። ሽዑ እቶም ስቕ ኢሎም ኩነታታ ብደቂቕ ክከታተልዋ ዝጸንሑ ኣጋይሽ፣ እታ ቡን ገንፊላ ምስ ፈሰሰት ሃንደበት "እሞ ክንከይድ" በልዋ። ንሳ ኸኣ "በጃኹም ሓንሳብ ጽንሑ፣ ከም ብሓድሽ ከፍልሓ እየ" በለቶም። ሓደ ካብቶም ኣወዳት ተንሲኡ፣ "ምጽባይና ትርጉም የብሉን፣ ምኽንያቱ እታ ዓባይ ጀበና እውን ገንፊላ ፈሲሳ ተወዲኣ እያ። ውሽጣ ወላ ሓንቲ የብላን፣ ባዶ እያ" ብምባል መለሰላ። ንሳ ኸኣ ንሱ ዝደርበየላ ከቢድ ዘረባ ጌና ስለ ዘይሓዘቶ፣ "ዓባይ ጀበና እኳ የብልናን። ኣበይ ዘላ ዓባይ ጀበና? በዛ ንእሽተይ ገይረ እንዶ ከፍልሓልኩም ሓንሳብ ጽንሑ" በለቶም። እቲ ሓደ እውን ኣስዒቡ፣ "ነታ ጀበናኹም መስትያት እንተሒዝኪ ጥራይ ኢኺ ክትርእያ ትኽእሊ" በላ እሞ፣ ተተሓሒዞም ከኣ ገዲፎማ ኸዱ። ንሳ ኸኣ ገርሂ ልባ ነታ ዓባይ ጀበናኣ ንምርኣይ መስትያት ተልዓለት እሞ፣ ወይ እታ ዓባይ ጀበናሲ ኣብቲ መስትያት ተኾይጣ ጸንሓታ። እታ ዓባይ ጀበና ንሳ ንባዕላ ምዃና እዩ። ንሳ ብደጋዊ ጽባቐኦምን ትርኢቶምን ክትመርጾም፣ ብደጋዊ ጽባቐኦም ንኽትፈርዶም ምሉእ መዓልቲ ቀባሕባሕ ክትብል ውዒላ። ንሳቶም ከኣ ውሽጣዊ ጽባቐኣ ኣጽኒዖማ ጓሕጒሖማ ኸይዶም ንብለኩም። እቲ ሞራል ናይ ዛንታ፣ ኣብ ህይወት ንሓደ ሰብ ክትመርጽ እንከለኻ፣ ንሱ እውን ክመርጸካ ምዃኑ ኣይትዘንግዕ። ንሓደ ሰብ ክትመዝን እንከለኻ እውን፣ ንሱ እውን ክመዝነካ ምዃኑ ዘይምርሳዕ። ከምኡ እውን ክትፈርድ እንከለኻ፣ ንሱ እውን ክፈርደካ ምዃኑ ክትርስዕ የብልካን። ስለዚ፣ ንጎደሎታት ናይ ሰባት ክረኣየካ እንተኾይኑ፣ ኣቐዲምካ ኣብ ነብስኻ ዘሎ ጎደሎታት ኣጽፍፍ። ብኻልእ ወገን እውን፣ እታ መሓዛኣ እንተስ ብፍላጥ፣ እንተስ ብዘይፍላጥ፣ እንተስ ብኽፋእ፣ እንተስ ብግርህነት ብዘየገድስ ምኽሪ ሂባታ። ንሳ ኸኣ ከምታ ዘላታ ኣብ መዓላ ውዒላታ። እቲ ዘሕዝን ግን ኣይተዓወተትሉን። ስለዚ ሰባት ኣብ ስራሕና ይኹን ኣብ ሓዳርና፣ ከምኡ እውን ኣብ ፍቕራዊ ህይወትና ምኽሪ ክህቡና ይኽእሉ እዮም። ነቲ ዝተውሃበና ምኽሪ ቅድሚ ናብ ተግባር ምስግጋርና ግን ብኣሉታውን ኣወንታውን ጎኒ ኣድቂቕና ክንርእዮ ኣለና። ሰላምታ ኣይረሳዕኩን ክቡራት ቤተሰብ ምሆሳር። ናይ ሎሚ ቪድዮ ነዚ ይመስል። እንተፈቲኹማ ናብ ካልኦት ሰባት ክበጽሕ ሸር ግበርዋ። ምሳኹም ዝጸናሕኩ ሓሜ እየ። ክሳብ ብኻልእ ቪድዮ ዝምለሰኩም ሰላም።